ሰላም ክቡራት ተኸታተልቲ ሮባየር ስፖርት ኣብዚ ናይ ሎም መደብና ነቲ ብዓቢ ድራማን ሃንደበታዊ ፍጻሜታት ዝተዛዘመ ናይ ክረምቲ መስኮት ምስጋር ተጻወቲ ኤውሮፓ ዝምልከት ሰፊሕ ጸብጻብ ሒዝናልኩም ቀሪብና ኣለና። ነቲ መስኮትን ዝዝውር ተጻወቲ ኣብ መወዳእታ ሰዓታት ዘረኣየ ምንቅስቓስ ፍሉይ ነይሩ። ሓያሎም ዝውውራት ተዛዚሞም ኣለዉ። ገለ ክጽበዩ ጽኑዕ ተሰሪዞም፣ ገለ ድማ ዘይተጸበነ ኣገባብ ተፈጺሞም ኣለዉ። ምሳና ጽንሑ ፍጻሜ መስኮት ምስጋር ተጻወቲ ፕሪምየር ሊግ እንግሊዝ ኣብቲ ብዙሓት ህዝቢ ዓለም ተባሃጊ ዝኾነ ፕሪምየር ሊግ እንግሊዝ መስኮት ምስጋር ተጻወቲ ኣብ መወዳእታ ሰዓታት ብዝተፈላለየ ሃንደበታዊ ፍጻሜታት ዝተመለየ ነይሩ። ማንቸስተር ዩናይትድ ቅዒት ሰጣውንቲ ኣብዚ መስኮት ምስጋር ሓያሎ ተጻወትቲ እኳ እንተምፀት ሓደ ዓቢ ምዝዋር ብኸመይ ከም ዝተዓናቐፈ ክንገልጸልኩም ኢና። እቲ ምኽንያት ድማ ሓደ ካብ ተጻወትቲ ዩናይትድ ባዕሉ እዩ። ተወሳኺ ብዛዕባ እቲ ሓድሽ ሓላዊ ውልደት ዝምልከት ተወሳኺ ሓበሬታ ሒዝና ኣለና። ብሓፈሻ ዩናይትድ ንዘለዋ ፀገም ንምፍታሕ ዝገበረቶ ሓድሽ ምንቅስቓስ ከመይ ነበረ? ኣብዚ ናይ ክረምቲ ምንቅስቓስ ዩናይትድ ገና ናብ ዘይተዓፀወ ናይ ካልኦት ሃገራት ዕዳጋ ገለ ተጻወትቲ ክሸይጥ ትኽእል እያ። ኣርሰናል መድፍዓውያን ዛዕበይ ምስጋና ንዳይሬክተር ስፖርት ጋንታ ኣንድሬ በርታ ምዝዋራታ ኣዲማ ብምዝዛም ካብቲ ናይ መወዳእታ ሰዓታት ጸቕጢ ነፃ ኮይና እያ። እቲ ዝገበረቶ ናይ ምፍራም ምርጫ ንብዙሓት ኣገሪሙ ኣሎ። ሕጂ እቲ ቀንዲ ሕቶ ኣሰልጣኒ ሚካኤል ኣርቴታ ነዞም ሓደስቲ ፈረምቲ ከም ዮከረስ፣ ዙበንዲ፣ ኤዚን ካልኦትን ብኸመይ ተጠቂሙ ውፅኢታዊ ጋንታ ክፈጥር እዩ ዝብል ሕቶ እዩ። ብዙሓት ተንተንቲ ከም ዝብሉ ኣርሰናል ካብ ዝሓለፈ ዓመት ዝሓሸት ጋንታ እኳ እንተሃነፀት ዋንጫ ንምውሳድ ግን ኣብ ኣተሓሳስባን ኣጻወታን ለውጢ ከተምፅእ ከም ዘለዋ ይዛረቡ። ሊቨርፑል ካብተን ኣብዚ ናይ ክረምቲ መስኮት ምስጋር ብሉፅ ስራሕ ዝሰርሓ ጋንታታት ሓንቲ ክትበሃል ትኽእል። ዳርጋ ካሎም ዝደለየቶም ተጻወትት ኣብ ኢዳ ብምእታው ብፍላይ ናይ ማእኸል መስመር ተጻወቶት ነታ ጋንታ ብሓድሽ መልክዕ ኣበራቢራቶ ትርከብ። ኣብ ውሕዳት ተጻወቶት ጥራሕያ ዓቢ ፈተና ኣጋጢሟ። ካብ ዝደለየቶም ተጻወቶት ኣብ ምፍራም ግን ኣይተዓገተትን። ብጀካ ናይ ሓደ ተጻወታይ ገዲፍካ ዝሓለፈ ዓመት ብ10 ነጥቢ በሊፃ ዋንጫ ዝተዓወተት ጋንታ ሎም ዓመት ድሕሪ ምምፃእ 19 ሓደስቲ ተጻወቶት ኩሎም ትሕቲ 25 ዝዕድሚኦም ንዋንጫ ብሓያል መልክዑ ክትወዳደር ምዃና ትፅቢት ይግበረላ። ቸልሲ ሓደስቲ ተጻወቶት ከም ዘፈረመት ገለ ድማ ንምሻጥ ከም ተሳምዐት ተፈሊጡ ኣሎ። ብተወሳኺ ኣብ ዝመፅእ ዓመት እውን ካልእ ተጻወቲ ከም ተምፅእ ኣረጋጊፃ እያ። ኣብዚ መደብና ብዛዕባ ሓደ ፍሉይ ተጻዋታይ ቸልሲ ብሰፊሑ ክንትንትን ኢና። ማንቸስተር ሲቲ ብወገና ሓያሎ ተጻወቲ ትሸይጣ እያ። እዚ ድማ ንገሊኦም ደገፍቲ ኣገሪሞም ኣሎ። ብዛዕባ እቲ ግዙፍ ኣጥቃዒ ኤሪክ ሃላንድ እውን ፍሉይ ዜና ኣለና። ከምኡውን ቶተንሃም ሆትስፐር ኣብ መወዳእታ ሰዓታት ብዘይተጸበነ ኣጋብ ሓደ ተጻዋታይ ኣፈሪማ ዜና ፈጢራ ኣላ። ባየር ሌቨርኩሰን እዛ ጋንታ ከም ፍሎሪያን ቨርዝ፣ ጀረሚ ፍሪምፖንግ፣ ግራኒት ዣካ፣ ዮናታን ታ፣ ኣሚን ኣድሊ፣ ሂልካፒን ኩሳኖ ዝኣመሰሉ ቀንዲ ተጻወትቲ ሸይጣ ነቲ ብሉፅ ኣሰልጣኒ ዣቢ ኣሎንሶ ድማ ናብ ሪያል ማድሪድ ከም ዝኸይድ ገይራ እያ። እዚ ተግባር እዚ ንብዙሓት ዘገረመ ኮይኑ ኣብ ክልተ ፀወታታት ጥራሕ ዝተሰዓረ ኣሰልጣኒ ኤሪክ ተን ሃግ እውን ኣባረረቶ ኣላ። እዚ ተግባር እዚ ብማሕበረሰብ ስፖርት ከምዚ ዓይነት ምፍራት ሓንቲ ጋንታ ቅቡል ድዩ ዝብል ዓቢ ሕቶ ኣላዒሉ ኣሎ። ከምኡውን ኣብ ሓደ ሰሙን ሰለስተ ናይ ቀደም ኣሰልጠንቲ ማንቸስተር ዩናይትድ ካብ ስራሕ ምብራር ምግጣሙ ዘገረመካ እዩ። ሓሙስ ሶልሻየር፣ ዓርቢ ሞሪኖ፣ ሰኑ ድማ ኤሪክ ተን ሃግ ካብ ስራሕ ተሰናቢቶም ዝብል ዘገርም ዜና ካብ ቲኤንቲ ስፖርት ዝረኸብና ሓበሬታ የመልክት። ብጣዕሚ ዘገርም። ኦሎምፒክ ማርሰይ ፈረንሳዊ ተኸላኻላይ ፓቫርድ ብ15 ሚልዮን ዩሮ ኣፈሪማቶ። እዚ ተጻዋታይ ቀደም ብማንቸስተር ዩናይትድ እውን ዝድለም ምንባሩ ይዝከር። ኤሚሊያኖ ማርቲነስ ሓላዊ ልደት ኣስቶን ቪላ እቲ ቻምፒዮን ዓለም ሓላዊ ልደት ዝኾነ ካብ ሓያሎ ናይ ስዑድ ዓረብ ጋንታታት ናይ ዝውውር ሕቶ ቀሪቡሉ ኣሎ። ኣስቶን ቪላ ድማ ነቲ ናብ ዩናይትድ ዝኸይ ዝነበረ ዝውውር ምስ ተዓናቐፈ ክሳብ 2029 ፀንሑ ሓድሽ ውዕል ኣዳለትሉ ትርከብ። ብተወሳኺ እውን ናይ ቱርክ ጋንታ ጋላታሳራይ እውን ንማርቲነስ ንምውሳድ ትፅዕር ኣላ። ኤሪክ ሃላንድ ማንቸስተር ሲቲ ግዙፍ ኖርዌጃዊ ኣጥቃዒ ካብ 100 ፀወታታት ፕሪምየር ሊግ 88 ሸቶታት ብምዝጋብ ኣብ ታሪክ እቲ ሊግ ዝበለፀ መዝጋቢ ሸቶ ኮይኑ ኣሎ። ንሱ ነቶም ከም ኣለን ሸረር 79፣ ሩድ ቫን ኒስተልሮይ 68፣ ሰርጂ ኣጉዌሮ 64 ዝኣመሰሉ ሰብ ታሪክ በሊፅዎም ይርከብ። ሓድሽ ፈራሚ ቸልሲ ነቲ ናይ ብራይተን ኣጥቃዒ ፋኩንዶ ቡኖኖቴ ብልቓሕ ከም ዘፈረመቶ ብወግዓ ኣፍሊጣ። እዚ ወዲ 20 ዓመት ኣርጀንቲናዊ ናብ ቸልሲ ምፅምባሪ ዓቢ ዕድል እዩ። ንጋንታይ ንምሕጋዝ ድልው ክብል ገሊጹ። ፋኩንዶ ዝሓለፈ ዓመት ኣብ ሌስተር ሲቲ ብልቓሕ ተጻዊቱ ነይሩ እዩ። ኒኮላይ ጃክሰን ካብ ቸልሲ ናብ ባየር ሚኒኽ እዚ ዝውውር ብዘገርም ቅልጣፍ ተዛዚሙ። ዓርቢ ክልቲአን ጋንታታት ተሳሚዐን ቀዳም ድማ ነቲ ዝውውር ብሰንኪ ቴክኒካዊ ጉዳይ ተሰሪዙ ሶኒ መዓልቲ ግን ዳግማይ ብምስማዕ ተፈጺሙ። ባየር ሚኒኽ ንሴኔጋላዊ ኣጥቃዒ ብ15 ሚልዮን ዩሮ ብልቓሕ ወሲዳቶ። ኣብ መወዳእታ ድማ ብቋሚነት ምግዙእ ግዴታ ኣለዋ። ናይ 2025 ናይ ክረምቲ መስኮት ዝውውር ተጻወቲ ብውግዒ ተዓፅዩ። ካብ ሰዓት ዝንድሓር ዝኾነት ክለብ ሓድሽ ዝርብ ክጅምር ወይ ከዓ ሓድሽ ስምዒ ክትፍጽም ኣይትኽእልን እያ። ይኹን እምበር ናይ ፕሪምየር ሊግ ክለባት ፍሉይ ዕድል ተዋሂቦን ኣሎ። እዚ ድማ ቅድሚ እቲ መስኮት ምዕፃው
ዝተሰማምዕሉ ዝውውር ተነይሩ እቲ ዘድሊ ናይ ወረቐት ስራሕ ወይ ከዓ ፔፐር ወርክ ንምዛም ተወሳኺ ናይ 2 ሰዓት ግዜ ፍቓድ ወይ ከዓ ግሬስ ፔሪድ ይወሃበን እዩ። ማንቸስተር ዩናይትድ ኣብዚ መስርሕ ምስጋር ተፃወቲ ብፍላይ መሸጣ ተፃወቲ ንጥፍቲ ነይራ። አንቶኒ ናብ ሪያል ቤቲስ ብልቃሕ ተዘዋዊሩ፣ ራስሙስ ሃይሉንድ ናብ ናፖሊ ገፁ ኣምሪሑ። እዚኣቶም ክልተ ተፃወቲ ኣብ ዩናይትድ ትፅቢት ዝተገበረሎም ብቕዓት ከሪኡ ብዘይምኻሎም ክለቦም ከተፋኖም ወሲና። ብተወሳኺ ዩናይትድ ነቲ ተስፋ ዝተነበረሉ መንእሰይ አንጀሎ ስቲለር ከተፈርሞም ዘይከኣለት ከዓ ተሓቢሩ ኣሎ። ሊቨርፑል ብዘይካቲ ናይ ማርክ ጊ ድራማ ካልእ ዓብዪ ዝውውር ወዲያ ኣላ። ተፃዋታይ ኒውካስል ዩናይትድ ነበር ኣሌክሳንደር ኢሳክ ብወግዒ ኣፈሪማቶ። እዚ ዝውውር እዚ ንመስመር መጥቃዕቲ ሊቨርፑል ዓቢ ሓይሊ ክውስኽ ተባሂሉ ትፅቢት ይግበረሉ። ሊቨርፑል ኣብዚ ናይ ክረምቲ እዋን ልዕሊ 400 ሚልዮን ፓውንድ ብምውዳእ ኣብ ታሪክ ዝለዓለ ውፅኢት ዝገበረትሉ እዋን ኮይኑ ተመዝጊቡሎ። እዋን ምስጋር ተፃወቲ ተዛዚሙሎ። ክለባት ድማ ነቲ ዝመፅእ ውድድር ዘገልግለን ጋንታታት ኣደሊለን እየን። ገለ ክለባት ከም ሊቨርፑል ብዙሕ ገንዘብ ኣውፅአን ክድልላ ከለዋ ከም ማንቸስተር ዩናይትድ ዝኣመሰላ ድማ ገለ ተፃወቲ ብምሻጥ ፊናንሳዊ ሚዛንን ክዕርያ ፈቲነን እየን። እዚ ዓበይ ሕቶ ሕጂ እዞም ሓደስቲ ዝውውራት ነቲ ውድድር ከመይ ዝበለ ፅልዋ ክገብርሉ እዮም ዝብል እዩ። ሊቨርፑል ነቲ ዘውፀቶ ገንዘብ ዝምጥን ውፅኢት ከተርኢ ድያ? ማንቸስተር ዩናይትድ ብወገና ድሕሪ ምፍናው ገለ ክትፃወታ ክትመሓየሽ ድያ? መልሲ ናይዚ ሕቶ እዚ ኣብ ዝመፅእ ኣዋርሕ ኣብ ሜዳታት ፀወታ ክርኢ ኢና ማለት እዩ። መስርሕ ምስጋር ተፃወቶስ ንሓንቲ ክለብ ንዝቕፅል ስፖርታዊ ዓመት ዓቕማ ንምዕባይን ንምድልዳልን እዩ። ብፍላይ ኣብ ኤውሮፓ ክለባት ንቻምፒየንስ ሊግን ዓበይቲ ሊጋትን ንምብፃሕ ዓበይቲ ወፍርታት ይገብራ። 2025 ግን ፍሉይነት ነይርዋ። ድሕሪ እቲ ናይ ኮቪድ-19 ዕንቅፋት ብዙሓት ክለባት ኣብ ፊናንሳዊ ፀገም ኣትየን ነይረን እየን። እዚ ድማ ኣብ መስርሕ ምስጋር ዘለዎ ሳዕብየን ዓብዪ ነይሩ። በዚ ድማ እዚ ዓመት እዚ ክለባተን ዝያዳ ብፊናንሳዊ ቅጥዕታት ዝተመርኮሰ ውሳኔታት ገብራ ኣገዲዶን እዩ። ናይ ዩኤፋ ፋይናንሻል ፌር ፕሌይ ሕግታት ኣብዚ ዓመት እዚ ዝያዳ ተኸቲሉ እዩ። እቲ ናይ 2025 መስርሕ ምስጋር እቲ ዝዓበየ ፍሉይነት ዝገብሮ እቲ ኣዝዩ ብዙሓት ዝነበረ ናይ ዋጋ ዝውውራት እዩ። እዚ ድማ ብሰንኪ ናይ ኣብ መንጎ ዓበይቲ ክለባት ዝነበረ ብርቱዕ ናይ ዋጋ ውድድር ንሓደ ተፃዋታይ ንምውሳድ ዝነበረ ምውዳር እዩ። ኣብዘይ መስርሕ ምስጋር ብዙሓት ኤውሮፓውያን ክለባት ንመንእሰያት ተፃወታት ኣተኩሮ ገይረን እየን። እዚ ድማ ኣብ ዝሓለፈ ዓመታት ብዕድመ ዝደፉ ተፃወታት ንምውሳድ ዝነበረ ልምዲ ዝሰዓረ እዩ። ክለባት ኣብ ውድድር ንምስዓር ዘይኮነስ ንሓድሽ ወለዶ ተፃወታት ብምፍጣር ኣብ መጻኢ ዓቕመን ንምህናፅን ንምድልዳልን ጀሚረን እየን። ብተወሳኺን ሕጊ ፋይናንሻል ፌር ፕሌይ ኣብ መስርሕ ምስጋር ወሳኒ ተራእዩ ተፃዊቱ። ክለባት ልዕሊ ዓቕመን ገንዘብ ከይጥቀማ ዝዓግት ሕጊ እዩ። ኣብ 2025 ዩኤፋ ነዚ ሕጊ እዚ ኣዝዩ ኣተኪሩ ስለዝነበረ ብዙሓት ክለባት እውን ዓበይቲ ክለባት ገንዘባዊ ምውችእነትን ንምዕቃብ ግድነት ከም ዝሸጣ ኣገዲድዎን እዩ። ተበፃሕነት መራሕቲ ጋንታ ኮችስ ካሮውሳል ኣብዚ መስርሕ ምስጋር እዚ ካብቲ ልሙድ ዝበዝሑ መራሕቲ ጋንታ ቦትኦም ለዊጦም እዮም። እዚ ሓድሽ ስራሕ ጀሚሮም ማለት እዩ። እዚ ድማ ምስቲ ናይ ተፃወቶት ምስጋር ተታሒዙ ዝመፅእ ኮይኑ ሓደሽቲ ኣሰልጠንቲ ሓደሽቲ ስትራቴጂ ስለዘምፁ ሓደሽቲ ተፃወቶት ንምምፃእ ይደሃፉ ማለት እዩ። እዚ ናይ 2025 መስርሕ ምስጋር ኣብ መጻኢ ንኩዕሶ እግሪ ዓቢ ፅልዋ ክህልዎ እዩ። እቲ ኣብ መንጎ ክለባት ዝነበረ ዓቕሚ ምትዕርራይ ጀሚሩ እዩ። ሓደ ክለባት ደኺመን ሓደ ድማ ሓይሊ ረኺበን። እዚ ድማ ነቲ ናይ ሊጋት ውድድር ዝያዳ ከጉልሕ ይገብሮ። እዚ መስርሕ ምስጋር ንመንእሰያት ተፃወቶት ዝያዳ ተገዳስነት ከም ዘለዎ ኣርዩ እዩ። ክለባት ኣብ መጻኢ ዝያዳ ኣብ ክለባታት ንምሕያል ኮፍራ እየን። ፋይናንሻል ፌር ፕሌይ ዝያዳ ኣተኩሮ ክረክብ እዩ። ክለባት ብዝያዳ ኣብ ፊናንሳዊ ፀገማት ንኸይኣትዋ ጥንቃቐ ክገብራ እየን። ናይ ሳውዲ ፕሮ ሊግ ኣብዚ መስርሕ ምስጋር ብዙሓት ገንዘብ ዓበይቲ ተፃወቲ ብምግዛእ ኣተኩሮ ገይሩ እዩ። እዚ ድማ ኣብ መጻኢ ንኤውሮፓያን ሊጋት ዓቢ ፅልዋ ክህልዎ እዩ። ብሓፈሻ መስርሕ ምስጋር ተፃወቲ ትራንስፈር ዊንዶ ኣብ ኤውሮፓ ክልተ ወቕትታት ኣለዎ። እቲ ሓደ ኣብ ክረምቲ ሳመር ትራንስፈር ዊንዶ ዝካየድ ኮይኑ ካብ ሓምለ 1 ክሳብ ናሓሰ 31 ይቕፅል። እቲ ካልኣይ ድማ ኣብ ኣጋም ምጅማር ሓድሽ ዓመት ዊንተር ትራንስፈር ዊንዶ ካብ ጥሪ 1 ክሳብ ጥሪ 31 እዩ። እዚ ወቕቲ እዚ ንኩለን ኤውሮፓውያን ሊጋት ዝምልከት ኮይኑ ንተፃወትት ካብ ሓደ ክለብ ናብ ካልእ ክለብ ክሰጋገሩ ዕድል ይህብ። ኣብ 2025 ክለባት ተፃወቲ ንምምራፅ ዝበለፀ መንገዲ ብኣህዛዊ ትንተና ዳታ ኣናሊቲክስ ብዝምርኮስ ርኢና ኢና። ካብ ስታቲስቲክስ ተሓሊፉ ንኣገባብ ምንቅስቓስ ተፃወትት ናይ ኣእምሮ ብቕዓቶም ከምኡውን ምስቶም ኣብ ክለብ ዘለዉ ተፃወትት ክዛምሩ ዝኽእሉ ኣገባብ ይግምግሙ። እዚ ድማ ካብቶም ዝፍለጡ ዝለዓሉ ተፃወትት ወፃኢ ሕቡዕ ዓቕሚ ዘለዎም ተፃወትት ካብ ንኣሽቱ ሊጋት ወይ ድማ ኣካዳሚ ንምርካብ ዓብዪ ሓገዝ ይህብ እዩ። ብዙሓት ተፃወትት ካብ ውዕላቶም ናይ መወዳእታ 6 ኣዋርሕ ኣብ ዝተረፎም እዋን ምስ ካልኦት ክለባት ቀድሚ ምውድኦም ዝኸውን ውዕል ፕሪ ኮንትራክት ኣግሪመንት ፈሪሞም። እዚ ድማ ነቶም ተፃወትት ብነፃ ፍሪ ትራንስፈር ክሰጋገሩ ዕድል ዝህብ ኮይኑ ንክለባት ድማ ካብ ምኽባር ዓቢ ድምር ገንዘብ የድሕነን። ኣብ ዓመተ ስፖርት 2023-24 ኣብ ስዑዲ ሊግ ብዙሓት ዓበይቲ ተፃወትት ናብ ኣብ ምስሓብ ኣዝዩ ብዙሕ ዝበሃል ዋጋ ክትከፍል ፀኒሓ እያ። ኣብ 2025 ግን ነዚ ቁርብ ለውጢ ኣርዩ እዩ። እንተኾነ ብዙሕ ገንዘብ ክትህብ እኳ ተኻእለት እቶም ዝያዳ ንኣሽቱ ተፃወትት ኣብ ኤውሮፓ ንክፀንሑ ድሕሪ ምምራፆም ብዕድመ ዓበይቲ ዝነበሩ ተፃወትት ግን ናብ ስዑዲ ብምፅናሕ ወሲኖም።
እዚ ናይ ተጻወተት ምራጽ ኣብ ኤውሮፓ ኩዕሶ እግሪ ንኣሽቱ ተጻወተት ንኽጸንሑ ሓጊዙ እዩ። ክቡራት ተኸታተልትና እዚ ናይ መወዳእታ ሰዓታት ዘቕረብናልኩም ጸብጻብ እዚ ይመስል ነይሩ። ኣብ ናይ ጽባሕ ዛዕባ እቶም ዝተዛዘሙ ዝውውራት ካልኦት ሰበር ዜናታት ብሰፊሕ መልክዕ ሒዝናልኩም ንቀርብ ኢና። ላይክ፣ ሼር፣ ሳብስክራይብ፣ ኮመንት እትገብሩልና ምትባዕ ካብ ልቢ ነመስግን። ምሳና ስለ ዝነበርኩም እናመስገንና ኣብ ካልእ መደብ ክሳብ ንራኸብ ሰላም።